سلام كبرات تخاتلتين حجاب استدالو زيناتات تشاينا قبل على شدشتنا إيرترا كتماتات تقداسناتي حديرا مهلا ومقلاصون زتقبرت زرباتن امباس أمريكا بسمرة ناب إيرترا زغربت أوعيت دكتور دبرت انزل اخو قلع دبدابن تحستون بزعبه مأسر ولدي اب تግራይን بوغان حلف ቤት ጽፈት ጉዳያት ወጻይ ትግራይ ዝተዋሃበ መልስን ኣብ ህንዲ ሕጅውን ኣዛራበ ዝኾነ ጉዳይ ዓመጽ ጓል ንስተይተ መፍጣሩን ካልእን ዘደህስስ ክኸውን እዩ ኣብዛ ቻናል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም تشاينا اب ايرترا نزتفلاليه بروجكتات زتكوره ابل على شدشت كتماتات ايرترا تقداسنتي حديرا مهلاوا مس ايرترا وانت زراربو لكم زلا تحبيرو بمسرت حنتي افريكان انتليجنس تبال مع كان زرقحاتو زلا زينا خا تشاينا مس ايرترا كاب مجمر زعمه تغلت تشحن 20 كلتنات حيزا ابعدنا وتهدراو معسكر كومدما ناي ودبات بروجكتات املكيتا كتزاتك كم صنحت كتغلص انكلا تشاينا غا ابل على شدشت ناي ايرترا كتماتات يعينتا اودقا كم زلا يا حبيرا اذا شدشت كتماتات كا دبات إيرترا باصعن عسبن زتقاللا كوينن اتن زترف ختماتات كا طيعو بارونتو كرنن مندفران كم زخونا غليصالا كم زفلت اذن زتطقس عدتات بجكاتن ناي ودبات بروجكتات كهنصلن زخل كلته ودبات اتن كالوت مسعدنا متأسر زلون كم زخونا يزحبر كم ذكر ابز حلف ورح طري منستر وصاي غداي تشاينا ناب إيرترا مبصح دحر مغبارو مسبه سلطان إيرترا امونغو كلتين هاغرات زتفلاليه استراتيجيكاو كلته او زمدناتات كهلو كم زتسمامعي غليص زنبره كم زفلت تشاينا اب ጎራበት ሃገራት ኤርትራ ዝኾነ ጅቡትን ኢትዮጵያን ኣመን ዓቢ ዝኾነ ወፍረታት ዘለዋ ኮይኑ ኣብ ጅቡቲ ድማ ኣብ ርእሲት ዘለዋ ወፍረታት ወተሃደራዊ ማዕስከር ዘለዋ እዚ ከምዚ ኢልን ከሎ ድማ ምስ ኤርትራ ብዝተሓሓዝ ዜና ኣብ ኣስመራ ዝርከብ ኤምባሲ ኣሜሪካ ብምኽንያት ዓለማዊ መዓልቲ ፕረስ ነቶም ኣብ መስከረም 2001 ዝተኣስሩ ኤርትራውያን ጋዜጠኛታት ብምጥቃስ ኣብ ዓለማዊ መዓልቲ ዓዊልና ስሞም ብምጽዋዕ ከም ዘይተረስዑ ክንነግሮም ኣለና ክብል ኣብ ናይ ፌስቡክ ገጹ ጽሒፉላ ኣብቲ ጽሓፎ ዝርዝር ከዓ ዳዊት ይስሐቅ ስዩም ፀሃየ ዳዊት ሃብተ ሚካኤል ማቲዎስ ሃብተአብ ፍስሐየ ዮሐንስ ወጆሽዋ አማኑኤል አስራት ተመስገን ገብረ ኢየሱስ ሰዒድ አብዱልቃድር ዩሱፍ መሐመድ ዓሊ መድሃነ ሃይለ ኣብ ዓለማዊ መዓልተና ጽነት ፕረስ ስሞም ከም ዘይተረስዐ ከነፍልጦም ዓዊልና ክንዛረብ ኣለና በመባል መንግስቲ ኤርትራ ንኸፈትሖም ፀዊዑ ከምዚ ዝከርት ማለውን ኣብቲ ጋዜጠኛታት ብዘይዶብ ዝበሃል ትካል ዝዳሎ ንደረጃና ጽነት ፕረስ ዝመዝን ዓለማዊ ዝርዝር ሰሌዳ ሃገራት ዓለም ኤርትራ ን16 ጋዜጠኛታት በመእሰራ ካብ 180 ሃገራት ንሰሜን ኮርያ ጥራሕ በመቀዳም መበል 179 ተርታ ክትሕዝን ከላ ካብ ኣህጉር ኣፍሪቃ ድማ ኣብ መወዳእታ ክስርዓ ይተራዩ ወድብ ሕብራት ሃገራት ዓመታዊ ኣብ ሳልሰይቲ መዓልቲ ወርሒ ግንቦት ነፍሲ ወከፍ መንግስታት ዓለም ዜጋታተን ብናጽነት ሓሳቦም ዝገልጽሉ መሰል ከኽብራን ውሕስነት ጋዜጠኛታትን ጸሓፍትን ምሁራትን ክሕልዋን ዝጽውዓሉ መዓልቲ እዩ بريزيدنت كللاو منغست تግራይ ዶክተር ደብረጽዮን ገብረ ሚካኤል ናብ አቦ ወንበር ሕብረት አፍሪካ ፕሬዝዳንት ሃገረ ሴኔጋልን ሚኪሳል ኮመድማን ናብ ፕሬዝዳንት ኬንያ ኡሁሩ ኬንያታ ወና ጸሐፊ ውድብ ሕብረት ሃገራት አንቶኒዮ ጉቴሬሽ ኮሚሽነር ወጻኢ ጉዳያት ሕብረት ኤውሮጳ ጆሴፍ ቦሬል ባይቶ ጸጥታ ውድብ ሕብረት ሃገራትን ኣብ ዝለኣኹ ቁልዕ ደብዳቤ ኤርትራ ደጊማ ክትወርና ትደላ ኣላ ክብል ጽሒፉ ኣብዚ ደብዳቤ ዶክተር ደብረጽዮን ኣብዚ እዋን ኣብ ኢትዮጵያ ኣባላት ጸጥታን ስለያን ኤርትራ ከም ድሌቶም ይንቀሳቀሱ ዓብ ጽልዋ ኣለዎም እንድሕር ምባል ካብ ኢትዮጵያ ወጻኢ ايون اب سومال مس بريزيدنت فورماجو امنات زخونه حيلتات ام معلم اب سودان دما مس غلباتات منغست هاجر لعل زخونه زمدناتات بمفطر لعل صلوا ኣለዋ ክብልን ከሎ ሰራዊት አባላት ስለያን ጸጥታን ኤርትራ ካብ ኢትዮጵያ ክወጽ ጸዊዑ ኣብዚ ጽሑፍ ተወሳኺ ዶክተር ደብረጽዮን ኣብዚ እዋን ኣብ ሱዳን ኢትዮጵያ ሶማልን ዝረኣዩ ዘለዉ ግጭታት ፖለቲካዊ ቆርቆስ ጥራይ ዘይኮነ ምስ ሃይማኖትን ብሄርን ምትሓዝ ኣለዎም ድሕር ምባል እዚ ኸኣ ንገለ መራሕቲ ካብታ ውሽጢ ዓዶም ዘሎ ጉድለታት ንምጥምዛዝ ምቹእ ኩነታት ይድሕር ምባል ኣብዚ ኸኣ ሰበስልጣን መንግስቲ ኤርትራ ክኢላታት እዮም ኢሉ በመጽሓፍ መውጻእ ናይ ሰራዊት ኤርትራ ብዝረጋገጽ ኣገባብ ክትግበር ጻውዒት ኣቕሪቡሎ ምዝ ናይ ትግራይ ኩነታት ብዝተሓዝ ከዓ ላዕለዋይ ኣዛዚ ሓይሊ ምድሪ ኡጋንዳን ወድን ፕሬዝዳንት ተሃገር ዝኾነ ሙሁዚ ካይኑሩጋባ ነቲ ናይ ትግራይ ኩነታት ምስ ናይ ዩክሬን ኩነታት ብምዝማድ ዓለም ኩላ ብዛዕባ ዩክሬን ትዛረባላ ዝኾነ ብዛዕባ ትግራይ ይዛረብ የለን ክሳብ መዓስዩ ህዝቢ ትግራይ እንዳተሰቀየ ዓለም ከተጓንዮ ከም ኡጋንዳውያን ከዓ ከምዚ ዲና ዝብል ሕቶ ብምቕራብዩ ብመንገዲ ዕላው ናይ ማሕበራዊ ገጻት ኢንተርኔት ጽሒፉ ዝርከብ እዚ ከምዚ ኢልን ከሎ ድማ ንዝሓለፈ 17 ኣዋርሕ ምስ መንግስቲ ፌደራል ኣብ ኩናት ተጸሚዱ ዘሎ ክልላዊ መንግስቲ ትግራይ ወለድናይቶም ከዓጥቆ ፈቃደኛታት ዘይኮነ መንእሰያት ይኣስር ኣሎ ክብሉ ግዳያት ኢና ዝበሉ ነቐፌታ ከቕርቡን ከለዉ ነዚ ጉዳይ ኣመልኪቱ ከዓ ኣብ መንግስቲ ትግራይ ሓላፊ ቤት ጽሕፈት ዝምድናታት ወጻኢ ትግራይ ዝኾነ ፕሮፌሰር ክንደያ ገብረ ህይወት ከምዚ ኢልካ ምድምዳም ጌጋ ይኳን ተበለ ገለ መልእክታት ከም ዝነበሩ ግና ተኣሚኑሎ ነዚ ጉዳይ ኣመልኪታ ማዕከን ዜና ቢቢሲ ዘርጊሓታ ኣብ ዘላ ጸብጻብ ሕጂ ኣብ ወጻኢ ሃገር ዝቕመጥ
ዝቕመጥ ዘሎ ሓደ ትግራዋይ ንኣቦይ ወድኻ ኣምጽዎ ኢሎም ክህቦም ስለዘይከኣለ ግን ንሓደ ወርሒ ኣሲሮሞ ድሕሪኡ ፈቲሖሞ ነይሮም ሕጂ ዘለወሉ ኩነታት እንተዘይፈለጥኩ ንመወዳእታ ግዜ ብቴሌፎን ክረኽቦን ከለኹ ንኣቦይ ኣሲሮሞ ነይሮም ኢሉ ክዛረብ እንከሎ ኣብ ልዕልቲ ኣብዚ እዋን ኣብ መሪሕነት ዘሎ ውድብ ሕወሓት ድማ ነቐፌታ ከቕርብ እዩ ተሰሚዑ ንሱ ኣብ ዘረብኡ እቲ እመርሕ ኣለኹ ዝብል ጉጅለ ናብ ቀልቡ ተመሊሱ ካብ ጌጋታቱ ተማሂሩ ካብ ዝሓለፈ ተመክሮ ወሲዱ ንህዝቢ ትግራይ ንቐጻሊ ታሪክ ክሰርሕ ብዝኽእል መንገዲ ንኹሉ ዝሓቆፍ ስርዓት ክህነጽ ኣለዎ ኢለ ኣሓስብ ናይ ኩለን ፓርቲታት ሓሳብ ኣብ ግምት ዘእተወ ኣካይዳ ክመጽእ ኣለዎ ኢለ ኣሓስብ ክብል እንከሎ ሓላፊ ቤት ጽሕፈት ዝምድናታት ወጻኢ ትግራይ ፕሮፌሰር ክንደያ ኸኣ ነዚ መልሲ ኣብ ዝሃበሉ እወ ምልክታት ነይሮም እዮም እንተኾነ ወለዲ ዝእስር ምኽንያት የለን ምኽንያቱ ህዝቢ ትግራይ ባዕሉ ይጋደል ኣሎ እዩ ምእሳር ጥራይ ኣይኮነን ካልኦት ምልክታት እውን ነይሮም እዮም ሕጂ ኣብ ዝበዝሐ እቶም ሽግራት ተፈቲሖም እዮም ጫፋት ሒዝካ ንህዝቢ ትግራይ ዓጺኻ ባዕሉ ንባዕሉ ክተኸተኹ ናይ ምግባር ኣጀንዳ እውን ኣሎ እዩ 100 ጎደለታት ኣለዉ እዮም እዚኦም ናይ መንግስቲ ቅዋም ዘይኮኑስ ውልቀ ሰባት ዝፈጸምዎም እዮም ኣብኡን ምትዕራይ ይግበር ኣሎ ክብል እዩ መሊሱ ዝርከብ ነቲ ምእሳር ጥራይ ኣይኮነን ካልኦት ምልክታት ነይሮም እዮም ዝበሎም ግና እቶም ምልክታት እንታይ ምዃኖም ኣይሓበረን ኣብ ሰሜናዊ ክፋል ህንዲ ብጉጅለ ጾታዊ ዓመጽ ተፈጺምኒ ኢላ ክትከስስ ናብ እንዳ ፖሊስ ዝመጸት ጓል 13 ዓመት ህፃን ዓሚጹ ዝተባሃለ ኣባል ፖሊስ ንምሓዝ ሓያል ድልያ ይካየድ ከም ዘሎ ተገሊጹ እቲ ፖሊስ ክስ ከም ዝተመስረተሉን ካብ ስርሑ እውን ከም ዝተኣገደን ሓላፊ እቲ ኣብ ግዝኣት ኦታር ፕራዳሽ ዝርከብ መደበር ፖሊስ ገሊጹ ኣሎ እቲ ህፃን ኣብ ዝሓለፈ ወርሒ ብ4 ሰብኡት ከም ዝተደፍረት እያ ትኸስስ እዚ ዜና ምስ ተሰምዐ ኣብ መላእ ህንዲ ጉባኤ ዝፈጠረ ኮይኑ ብዙሓት ሰባት ኣብ ማሕበራዊ ሚድያ ቁጣዖም ይገልጹ ኣለዉ ወላዲ ናይታ ህፃን ናብ ፖሊስ ኣብ ዘቕረቦ ክሲ 4 ሰብኡት ንጓሉ ናብ ግዝኣት ማድያ ፕራዴሽ ወሲዶም ን4 መዓልቲ ከም ዝዓመጽዋ ይገሊጹ ድሕሪኡ ግን ናብ ከባቢኣ ምስ መለስዋ ተሰዊሮም እዮም ዝብል ኣብታ ዝቐጸለት መዓልቲ ኸ እታ ህፃን ምስሓትን ክስ ክትምስርት ናብ መደበር ፖሊስ ምስ ከደት ድማ ብሓላፊ ናይቲ መደበር ከም ዝተደፍረት NDTV ዝተባሃለት መርበብ ሓበሬታ ጸብጺባ እዚ ዜና ድማ ኣብታ ግዝኣት ብዛዕባ ዘሎ ሕግታት ሕቶታት ከለዓሊ ተራእዩ ዘሎ ላዕለወይቲ መራሒት ሰልፊ ኮንግረስ ፕሪያንካ ጋንዲ ኣብ ትዊተር ኣብ ዘርጋሐቶ ጽሑፍ መደበራት ፖሊስ ንደቂ ኣንስትዮ ውሑሳት እንድሕር ዘይኮይነን ኣበይ ከይደን እየን ደኣኸሳ ክትብል ነቒፋላ ከምዚ ዝዝከር ኣብ 2012 ሓንቲ ጎርዞ ኣብ ከተማ ኒው ዴሊ ኣብ ውሽጢ ኣውቶቡስ ብጉጅለ ካብ እትዕመጽ ንድሓር ኣብ ህንዲ ኣብ ልዕሊ ደቂ ኣንስትዮ ዝፍጸሙ ጾታዊ ዓመጻትን ገበናትን ኣዘራረብቲ ኮይኖም እዮም ጸኒሖም እታ ጎርዞ በቲ ዝተፈጸመ መጥቃዕቲ ንሞት ተቓሊዓ ከም ዝነበረት ይዝከር ድሕርቲ ኣብ መላእ ዓለም ኣዘራረበ ዝነበረ ፍጻመ ኸኣ ኣብ ከተማ ኒው ዴሊ ዓበይቲ ሰልፍታት ተቃውሞ ዝተኻየዱ ኮይኖም ህንዲ ከቢድ ዝበሃል ጾታዊ ተኮር ገበናት ክፈርድ ዝኽእል ሕግታት ከተጽድቕ እያ ተገዲዳ ኣብ 2020 ከኣ ነቶም በቲ ገበን ተሓተቲ ኮይኖም ዝተረኽቡ 4 ሰባት ብሞት ክትቀጽያ ተረኣያ ዝነበረት ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም